ሰላም ክቡራትን ክቡራንን ተኸታተልቲ መደብ ቤኒ ሚድያ፣ ብፍላይ ንተቐመጥቲ ካናዳ እያ እዛ ቪድዮ እዚኣ። ቅድሚ 6 ወርሒ ክኸውን እዛ ቪድዮ እዚኣ ከየጉደልኩ ከየወሰኽኩ ኣብ ኤድመንተን ካናዳ፣ ኣብ ካልጋሪ፣ ቶሮንቶ፣ ብፍላይ ኣብ ካናዳ ጥራይ ብብዝሒ ዝካየድ ዘሎ ናይ ስርቂ፣ ሓግዘና፣ ወርቂ ንሸይጥ ኣለና እናበሉ ብመኪና መፂኦም ከምኡ ከም ገብሩ ከም ዘለዉ ኢለ ዘርጊሐዮ ነይረ። ሕጂ እቲ ቪድዮ ብብዝሒ ዘይተረኣየ ግዲ ኮይኑ፣ ትማሊ ኣብ ቤተክርስትያን ምስ ከድኩ ኣብ ቤተክርስትያን ከም ዝሰማዕክዎ በቃ ኣነ ከዓ ረኺቦምን እንድዮም፣ ኣነ ከዓ ሰሪቖምን እንድዮም፣ ንዓይ ከዓ ከምዚ ገጢምኒ። ቅድሚ 6 ወርሒ እየ እዛ ቪድዮ እትያ። ሕጂ ግን ጌናስ ዋ ንዓይ ደኣ እሞ ቅድሚ 2 ሰሙን ረኺቦምኒ፣ ንዓይ ቅድሚ 2 ወርሒ። ሕጂ እቲ መልእኽቲ ናብ ብዙሕ ሰብ ስለ ዘይበፅሐ ተሰሪቐ፣ ተገጢሙኒ፣ ገጢሙኒ ትብሉ ሰባት በዚሕኩም ኣለኩም። ስለዚ እዛ ቪድዮ እዚኣ ንመጨረሻ ግዜ ኩለን ፓርት 1ን ፓርት 2 ጠርኒፈ ክዝርግሓ እየ። በጃኹም ናብ ኩሉ ሰብ ክበፅሕ ሼር በልዎ። ካብ ሓደ ቪድዮ ንሰብ ንክጠቅም ኢልካ ትዝርግሖ እሞ ብድሕሪኡ ሰብ ተሰሪቑ ትሰምዕ ከለኻ ብጣዕሚ እዩ ዘሕዝን። ንምንታይ ደኣ እዚ ቪድዮ ንሰርሖ ኣለና እሞ ደኣ? ሓበሬታ እንድሕር ናብ ኩሉ ዘይበፅሕ ኮይኑ፣ በጃኹም ናብ ኩሉ ሰብ ንክትበፅሕ ሼር ግበርዋ። ተሰሪቐ በዚ ዓይነት ሲስተም ክብሉካ ከለውስ ብጣዕሚ እዩ ዘሕዝን። ምክንያቱ ሓቢርና ኢና ኣውፂእና ኢና ናብ ህዝቢ። እንተኾነ እታ መጀመርታ ዘእተኳ ቪድዮ 18,000 ቪው ጥራይ ረኺባ፣ ስለዚ ብዙሕ ሰብ ኣይረኣዮን። በዚ ምክንያት ከዓ ጌና ሰብ ስቲል ይረኽብዎ ኣለዉ፣ ሰርቅዎ ኣለዉ። እዚ ሲስተም እዚ ከዓ ኣብ ካናዳን ኣሜሪካን ጥራይ ኣይኮነን፣ ጌና ኣብ ኤሮጳ እውን ከም ዘሎ ሰሚዕ ኣለና። ሶ ሼር በልዎ ናብ ኩሉ ሰብ ንክበፅሕ። ተጠንቅቑ ከዓ፣ ብዙሕ ነገር እዩ ዘሎ ኣብዚ ዓለም እዚ። ዝኾነ ናብታ ቪድዮ ከብለኩም፣ ሰናይ ምክትታል። ኣብ ኤድመንተን፣ ካልጋሪ፣ ቶሮንቶ ትቕመጡ ሰባት፣ እዛ መልእኽቲ እዚኣ ንዓኹም እያ። ብሓፈሻ ኣብ ካናዳ ዓበይቲ ከተማታት ትቕመጡ ሰባት እዛ መልእኽቲ እዚኣ ንዓኹም እያ። ኣብዚ ከተማታት ዘለኹም ሰባት፣ ዝኾነ የዕራብ ሰባት ማለት እዩ መፂኦም፣ ብሓንቲ ዓባይ መኪና፣ ሓዳሽ መኪና፣ ኒሳን ምዃና በፂሕና ኣሎ። መፂኦም፣ ተሸጊረ ሓግዘኒ፣ ካብ ቶሮንቶ እየ መፅየ ወይ ድማ ኣብ ካልጋሪ ተለዎ ከዓ ካብ ኤድመንተን እየ መፅየ ወይ ኣብ ኤድመንተን ኮይኖም ከዓ ካብ ካልጋሪ እየ መፅየ፣ ዓድታት ሽም እናቐየሩ ናይ ጋዝ ነዳዲ ስኢነ ሓግዘኒ፣ ተሸጊረ ይብሉኻ እሞ፣ ኣዕራብ ይዘራርብኦም፣ ሓቢቢ ገለ እንዳበሉ እዮም ዝዛረቡ። መብዛሕትኦም ታርጌትካ ንሕና ኤርትራውያን ኢትዮጵያውያን ኣብ ሓበሻ ታርጌት ዝገበሩ እዮም እዞም ሰባት እዚኦም። ሓግዘና ይብሉኻ እሞ ንስኻ ከዓ ብገርኻ ክትዛረቦም ትፍትን እሞ ሽዑ ክልተ ኣንስቲ ከዓ ምስኦም ኮፍ ዝብላ ኣለዋ ኣብ ድሕሪት ማለት እዩ። ክትሕግዞም ኢልካ ምስ መፅኻ ገለ ወርቂ ኣብቲ ወርቂ ናቶም ገለ ስራይ ኣለዎም። እንታይ ምዃኑ ብልክዕ ኣይርድኣኒ እዩ፣ ግን ብዙሓት ኤርትራውያን ነዞም ሰባት እዚኦም ኣሚንኩም እንታይ ከም ኮንኩም ገለ ምስ በልኩሞ፣ ራእይዎ ዋላ እዚ ወርቂ፣ ራእይዎ ንብረተይ ተሸጊረ፣ ኣብታ ድሕሪ ደላ ከዓ ሰበይትን ቆልዓን ከዓ ክትርእዩ ኢኹም፣ ተሸጊረ ምስ በልኹም፣ ካብ ባንክ ኣካውንትኩም ንዑናይ ባንክ ኢሎም ዝተፈላለየ ገንዘብ ይሰርቁ ኣለዉ። ብኸመይን ኣበይን ዝብል፣ ሎም መዓልቲ ሓደ ቀረባ ዓርከይ ከምኡ ስለ ዘጋጠሞ፣ ናብኡ ክሕልፎ እየ መታን ክትሰምዕዎ ንክትጥንቀቑ ማለት እዩ። ብዙሓት ሰባት ትሸኽዑ ኣለኹም በዚ ናይዚኦም ስካም። ኣብዚ እዚ ዓርከይ ጥራይ ኣይኮነን ነጊርኒ፣ ብዙሓት ሰባት ተዛሪብኩም ነርኩም ኢኹም ብዛዕባ እዚ። እንተኾነ ኣብ ሜድያ ወፂኡ ተዛረበሉ ሰብ የለን። ግን እዚ የጋጥም ኣሎ፣ የታልሉ ብዙሓት ሰባት፣ ተሸጊርና ሓግዘና ይብሉኻ እሞ ክትሕግዞም፣ ክትዛረቦም ምጀመርካ ገለ መደንዘዚ ኣለዎም። I don't know እንታይ እዮም ዝጥቀሙ፣ ሓንቲ ይርድኣንን እዩ ኣነ። ንዓይ ኣየጋጠመንን፣ ግን ብዙሓት የዕልሉኒ፣ በቃ ከምዚ ክትዛረቦም ከለኻስ ግርህ ኢልካ ትዛረቦም እሞ ተሸጊርና ምስ በሉኻ በቃ፣ በል፣ ድላዮም ገብሩኻ በቃ ክሰርቁኻ ደልዩ። ሕጂ ብዙሓት ተበልዑ ሓበሻ ኣለዉ። እዚ ከዓ ቀረባ ዓርከይ ኣብ ቴሌፎን ኣሎ ሕጂ፣ ክትሰምዕዎ ኢኹም እንታይ ኣጋጢምዎ፣ እንታይ ክንጥንቀቕ ኣለና ሓቢርና ንከታተል። ሓራይ፣ ኣስሜ ሓወይ፣ እቲ ንዓኻ ዘጋጠመካ፣ ወላ ሓንቲ ከይገደፍካ ከመይ ኢሎም እዮም ክሰርቁኻ ሓሲቦም፣ እንታይ ተዛሪቦምኻ፣ ብዛዕባኡ ኩሉ ክትነግረኒ ሓንቲ ከየትረፍካ። ኦኬ፣ ኣብዚ ናይ ምሸት እዩ ነይሩ። ኣብዚ ናይ 104 ዘሎ ኣብዚ ናይ ቲም ሆርተን፣ ኣነ ካብ ፓርኪንግ ወፅእ ነይረ፣ ንሱ ንፓርኪንግ እዩ ዝኣቱ ነይሩ ተወዲ። ከምዚ ኒሳን ሮጀርስ ሒዙ ነይሩ መኪና ማለት ከምዚ ናይ ፋሚሊ። ሓደ ወዲ ነይሩ ብቕድሚት ምስኡ፣ ክልተ ከዓ ብድሕሪት ነይረን ማለት እዩ። ክልተ እንታይ? ሒዘን ክልተ ደቂ ኣንስትዮ ከም ዝተሸፈና ማለት እዩ፣ ኖርማል። እወ፣ ቀጽል። ክልተ ቆልዓ ምስኦም ነይሮመን ማለት እዩ። እወ፣ እንታይ ይብለን ማለት እዩ? እወ። ሕጂ ኣነ ካብ ቶሮንቶ እየ መፅየ ገለ ኢሉኒ። ኦኬ፣ ሃራይ ገለ ኢልዮ። ሕጂ ጋዝ ከም ዝወዲኣት ምሲ ከምዚ ክትሕግዘኒ ኢሉ ሽዑ እዚ ናይ ኢዱ ኣውፂኡ ካቲም ናብ ኢደይ ይህበኒ ማለት እዩ። ኖ ኖ ኣይደልን እየ ገለ ኢልዮ። ሕጂ ናይ ጋዝ ገለ ክትመልኣልና ደሊና ገለ ብለኒ። ሕራይ ጋዝ ክመልኣልካ ክእል እየ፣ ፀገም የብሉን ገለ ኢልዮ። ዳሕራይ ሽዑ እንታይ ኢልኒ መሲልካ? 2,000 ደሊና ነርና ኢልኒ ክትሕግዘና፣ ኣነ ከዓ ፅባሕ ንግሆ ትራንስፈር ገበልከ ካብ ቶሮንቶ ኢና ንቶሮንቶ ክንከይድ ኢና ኢልኒ። ዋ 2,000 የብለይን እዩ፣ ጋዝ ግና ክመልኣልካ ክእል እየ ኢልዮ። እሞ ጠሚና ስለ ዘለናስ ክትሕግዘና ደሊና ነርና ኢልኒ። ኖ ኣነ የብለይን 2,000 ኢልዮ። ንጋዝ ግና ክመልኣልካ ክእል እየ ገለ ኢልዮ። ዳሕራይ ሽዑ ጥው ኢሉ ነታ ሰበይቱ ጠሚትዋ። ዳሕራይ ናባይ ግልፅ ኢሉ 200 እሞ ዘይትበና ገለ ኢሉ ተመሊሱ። ኖ 200 የብለይን ኣነ ሂበካን ይተሓዘለይ ኢልዮ ማለት እዩ። ወይ ከዓ ካልእ ሰብ ከዓ ዝበካ ከዓ ክገብረልካ ወይ ከራኽበካ ገለ ምሰኮ። ኖ ኖ ኖ ኖ ናብ ካልእ ሰብ ከይትድውል፣ እዚ ናትና እንታይ ዝበሃል እዩ፣ ኣባይ ናባኸን ይትረፍ ጥራይ። ኖ ኖ ካልእ ሰብ ከይትድውል በቃ ሕራይ ገለ ኢሉ ዳሕራይ ሽዑ ገዲፍ ንኸይድ ማለት እዩ። እንታይ እዩ፣ ካብ ምንታይ እስታይ ትብል፣ ከምዚ ፃዕዳ ድዩ እንታይ እዮም? እቶም ሰባት ዓረብ እዮም። ካብ ኣብ ዱባይ እንታይ ዝበሃል ኣለና እዩ ቢዝነስ ኣለና ኣብ ዱባይ፣ ከምዚ ኢና ንካይድ ገለ ኢሉ ዝኾነ ስእሊ ገለ ርኢ ናቱ ማለት እዩ። ከምዚ ኢና ንሰርሕ ገለ ኢሉኒ ኣይገበርኮን ኣይኣመንኮን። ናይ ኢዱ ገለ ኩሉ ናይ ክሳዱ ዝነበረ ከዓ ሰዓት ገለ ከዓ ሂብኒ። ኖ ኖ እንካ እዚ ይደልኒ ኢለ ኣነ ከዓ መሊሰሉ ማለት እዩ። ንምንታይ እዩ እቲ ናይ ክሳዱ ዝነበረ እቲ ወርቂ ምፅኡ እንታይ እዩ ማለት እዩ ሂብኒ ክትብል ከለካ? ከምዚ ንከምዚ እዚ ንመረጋገፂ ማለት ድዩ? ንገንዘብ ዋሕስ ክኾኖ ዝዓይነቱ ድዩ? ንምትላል ድዩ? ካብ ምንታይ ተበገሰ ትብል? ኣነ ከምዚ እንታይ ዝበሃል እዩ ምትላል እየ ዝሓስቦ እምበር ከሲ እዚ ገንዘብ እዚ ንዓኻ ማለት ወላ ሓንቲ ስኢነ ኮንኩን ካባኻ ዝልምድ ዘለኹ ተፀጊመ ከም ዘለኹ መረጋገፂ ንዓይ ከምዚ ንዓይ ክእምን እዩ ዝገብሮ ማለት እዩ። ከምቲ ሕጂ እዩ ሰሓቲብዎ። እወ። ከምቲ ሕጂ ኣምጀሎ ኣነስ ወላ ሓንቲ ሃፍታም እየ ወላ ሓንቲ ይስኣንኩን ኢልና ኣነ ቢለነር ኢልኒ። ቢለነር እዚ ንዓኻ ዝበካ ዘለኹ ሲ ስለ ዝተፀገምኩ ገለ ክትሕግዘኒ ኢሉ ናይ ነዳዲ ኢልኒ። ነዳዲ ከም ዝረኸብኩ ከዓ ዝጎደለ ኣይኮነን ነይሩ፣ ከምዚ ሙሉእ እዩ ነይሩ እቲ ነዳዲ እዮም። እወ። እቲ ነዳዲ ዝጎደለ ኣይኮን ነይሩ፣ እሱ ግና ከምዚ ምትላል እዩ ነይሩ። ብዙሓት ሰባት እውን ከምኡ ገብር እዩ ኣብዚ ኤድመንተን ገለ የዕሩኽተይ ገለ ሓደ ነጊርኒ ነይሩ። እወ። ኣብ ቲሞርታ ረኺብና ንዓና እውን ከምኡ ጌርና ነይሩ ኢልኒ። ናብ ሓደ ሰብ መፂኡ ከምዚ ነቲ ሰጊረ ገለ ምሰለኒ ኢልዎ ነቲ ምስኡ ዝነበረ ሰብ ከምሰሎ እቲ ዓርከይ እንታይ ኢልዎ ኣነ ንዓኻ ፈልጠካ ኢሉ ንፖሊስ ክሕብር እየ ታርጋ ክስእሎ ምሰልክዎ ዳጉ ይኸይድ ኢልኒ ፃዕዳ ኢልኒ። እቲ ሰብ ገለ ካተገለፅኩ ከለካ ልክዕ እሱ ኮይኑ ፀኒሑ ማለት እዩ። እወ። ሕጂ እውን ከምዚ ዝገብር ኣሎ ገለ ኢልዮስ እዎ ተጠንቀቀሉ ከምዚ ጀሚሮም ኣለዉ ኢልኒ ማለት እዩ። ንዓይ ካብ ብርክት ካሎም መዓልቲ ኣጋጢሙኒ ማለት እዩ። ሕጂ ኣብዚ ኤድመንተን እኮ ዘይተረኽበ ዳርጋስ የለን። ብዕላል ዕላልሲ ንዓይ እውን በፂሑኒ እዩ። ብዙሓት ሰባት ከምኡ ኢሎምኒ፣ የታልሉ ኣለዉ ተጠንቀቑ። እንታይ ይብሉኻ? ኣነ ካብ ቶሮንቶ እየ መፅአ፣ ናይ ነዳዲ ጥራይ ጎዲልኒ ክምለስ ደልየ። ሽዑ ዝእመን ዘረባ እዮም ዝዛረቡ ኢሎምኒ። ሕጂ ዝተዛረቦም ሰብ ከዓ ንሶም ከምዚ የተኣምኑኻ እዮም። ሂዱ ተኾይኑ ባንክ ኣነ ፅባሕ ንጎ ክገበልካ ናምበርካ ተይኳ ስለ ብጣዕሚ ፅቡቅ ነይሩ ገለ ኢልኒ። ናምበር ኣነ ሂበካኒ ኢኻ ኢልዮ ማለት እዩ። እወ። ናምበርካ ምሃበኒ ኣነ ፅባሕ ንጎ ትራንስፈር ገበልካ ናብ ናትካ ኣካውንት ኢልኒ። ኖ ኣነ ሂበካኒ ኢልዮ ማለት እዩ። ወርቂ ናይ ትህቡ ገለ ኩሉ ዝነበር ሓንጂ ምንጪ ክሳድ ነበረ ሂብኒ። ኖ ኣነ ይቅበለካኒ ኢለ ኩሉ መሊሰሉ ማለት እዩ። ብኢዱ ፅዋ እንታይ ኢለ ኣቢኒ ማለት እዩ። ኣቢኒ ሃበኒ ኣብቲ ውሽጢ ናይ መኪና ዘሎ ኣብቲ ናይ መዘወሪ ገለ ዘሎ ግና ኣብ ጥዑይ ቦታ ግና እንታይ ኢለ ግና ኣበየ ማለት እዩ። እንታይ ኢልካኒ እስከ ድገመለይ? ኣብቲ ናይ እንታይ ዝበሃል ዘሎ ኣብቲ ናይ ናይ ስቴርሶ? ገለ መሰልኮ ኣብቲ ናይ ስቴርሶ ዘሎ ዝኾነ ነገር መቐመጢ ዘለዎ እወ። ኣብኡ ገይረሉ ማለት እዩ። እወ። ኣብኡ ገይረሉ ማለት እዩ። ካብኡ ሽዑ ተፈራዲና ማለት እዩ። ኣይበካን ኢልዮ። ብልክዕ ብልክዕ። ሰብ ገለኻ ክፈልጠሉ ኣይደልኒ ማለት እዩ። እወ እዚ እኮ ገበን እዩ። እወ ክድውል ገለ ገለ ምሰልኮ ኖ ኣይትደውል ገለ ኢልኒ ሞባይልካ እውን ኣጥፋ ኢልኒ። ናይ ኦቨር እንድያ ሰራሕ ነይረ፣ ኦቨር ናይ መግቢ ሰራሕ ነይረ። እወ እወ። ኦቨር ናይ ሰብ ስለ ሰራሕ ነበርኩ ቲንክ ምሰለስ ኖ ኖ ኖ ኣጥፋ ሞባይልካ እውን ኣይድልን ኢልኒ። እወ። ተርኖ ክገብራ ሞባይልካ ኢልኒ። ኖ ተርኖ ኣይገብራ ኢለ ጃስት ናይ ኦቨር ጥራይ ኣኸለኹ ገይረ ማለት እዩ። ኣኸለኹ እታ ዝመፀት ቲንክ ዝበለት ኤክስ ገይረ ገይረ ማለት እዩ። እምበር ሞባይለይ ኣይጥፋእኩዎን። ሕጂ እንታይ ድዩ፣ ኣነ ብዝሰማዕክዎ ኣብዛ ኪንግስወይ ከባቢ ኤድመንተን፣ ኣብዚ ዳውንታውን ከባቢ ኤድመንተን፣ ኣብ ካልጋሪ እውን ሰሚዐ ከምኡ ከም ዘጋጠመ፣ መፂኦም ተሸጊርና ብሉኻ። ሕጂ ብዙሕ ሰብ ስካም ክኾን ኣሎ። ከምዚ ገለገለ ሰብ ስታይ ዝገበረ እዩ እምበር፣ ዝተበልዐ ሰብ እውን ኣሎ። የታልሉኻ። ዝተበልዐ ሰብ እውን ኣሎ። ከምኡታት እውን የጋጥሙ እዮም። ገንዘብ የብለይን እንተልካም ከዓ ነቲ ሒዞሞ ዘሎ ወርቂ ብኢዶም ንዑ ክሸጡልካ ይሓስቡ። ድእመን እዩ ከዓ ትዘራርብኦም። ከምዚ ዝሰምዖ ዘለኹ ኣነ ጠሚና ኣለና፣ ከምዚ ኣለና፣ ጠሚና ኮይንና ኢና፣ ከምዚ ንሕና ሃፍታማት ኢና፣ ቢልዮነር ኢና፣ ኣብ ክንደይ ኣብ ዱባይ ገለ እንዳወርቂ ኣለና፣ ንሕና ሃፍታማት ኢና እዮም ዝብሉኻ። ሕጂ እታ መኪና ከመይ ትመስል ኢልካያ? ቁሩብ ሓበሬታ ሃበና እሞ እቲ ሰብ፣ እቲ ህዝቢ ክጥንቀቕ መታን፣ ብፍላይ ተቐመጢ ኤድመንተን፣ ካልጋሪ። ሓሙሻዊት እያ። እወ። እታ መኪና ሓሙሻዊት እያ። ኒሳን ሮጀርስ ዝበሃላ ምችሎ፣ እዛ ናይ ፋሚሊ ዕብይ ዝበላ መካይን። እወ። እታ መኪና ከባቢ ናይ 2020 ድያ ወላ 21 እያ እታ መኪና። ብጣዕሚ ጽብቕቲ እያ እታ መኪና። ናይ 21 ወይ 22 እያ እታ መኪና። ሓዳሽ ማያ ትመስል ወይ ሎምን ዋላ ከም ዝሰማዕክዎ ሓዳሽ ማይ ድመስላ መኻይን። እታ መኪና። እወ። ሓሙሻዊት እታ መኪና፣ ተወዳኻ ቀይሕ እዩ፣ ጭሕሚ ኣለዎ፣ ደሓን ዝኾነ ጭሕሚ፣ ጨጉሩ ኸዓ ጽቡቕ እዩ፣ ከም ዝለጥ ዝበለ እዩ። እወ። ዓረብ መስል ኢልካዮ። ዓረብ እዩ ተወዲ፣ ብርግጽ ዓረብ እዩ። ዓረብ። እንታይ ዝበሃል የውፃለኝ እዩ፣ ከምዚ ማሻላ ሓቢቢ፣ ታንክ ዩ ሓቢቢ፣ ገለ ዝብል ዘሎ ከምዚ ናይ ዓረብ ዓረብ። እወ። ኣነ ሙስሊም እየ ኢልኒ፣ ኣስላማይ እዩ ተወዲ ብርግጽ፣ ኣነ እስላም እየ ኢልኒ። ኣነ እስላማይ እየ፣ ገለ ኢልኒ፣ ኣብ ከምዚ ኣብዚ ገለ እታ ዓዲ ጠፊኣትኒ፣ እታ ናታ ዓዲ እምበር፣ ካብ በዓል ዱባይ እዩ ግና መፂኡ ተወዲ። ከምኡ እዩ ዝብል ማለት እዩ፣ በዓሉ ማለት እዩ። ኣብዚ ካናዳ ክንደይ ጌርካ ኢለዮ። ሓደሽ ኢና ኢልኒ። ክንደይ ጌርካ ኣብዚ ዓዲ ኢለዮ። ኖ፣ ሕጂ 48 ሰዓታት ጌርና ጥራይ ኣለና ኢሉ ኣትይዋ እታ ጉዳይ ማለት እዩ። እሺ፣ እሺ፣ ጽቡቕ። እንታይ ኣሎ ዝኾነ ክትብሎ ትደሊ ብፍላይ ነዚ ህዝቢ ኤድመንተን ኣብ ካናዳ ዘሎ? ምኽንያቱ ኣብ ኤድመንተን ይካየድ ተሎ ኣብ ካልእ ዓድታት እውን ይካየድ ኣሎ። ደይ እቲ ሓበሬታ ደይ ሓለፈ ኮይኑ እዩ እምበር፣ እቲ ህዝቢ መታን ክጥንቀቕ፣ ካብ ከምዚኦም ዓይነት ሰባት፣ ብፍላይ እቲ ኣብ ካርድኹም ከተውፅኦ ዝግብኣኩም ዊዝድሮዋል ሕጂ ሊሚት ግበርሉ። ማለት 1000 ዶላር ተኮይኑሲ፣ ገለ መደንዘዝ ኣሎ፣ ኣነ ከም ዝሰማዕክዎ። ኣነ ሕጂ እንታይ ገይሮም ነይሮም መሲልካ፣ እዛ ናይ መደንዘዝ ዝበልካ፣ እቲ ወርቂ ንዓኻ ይህቡኻ። ሓደ ሓውና እውን ከምኡ ገይሮም ኣጻዊቶሞ ነይረ። ብርግጽ እቲ ወዲ ኣይፈለጥክዎን ዘለኹ ሽሙ ገለ እምበር፣ እንታይ ገይሮም መሲልካ፣ እቲ ወርቂ ምጀሎ እቲ ዝህቡኻ ንዓኻ መደንዘዝ ኣለዎ እሱ። ኣነ ኣምላኽ ኣውፂኡኒ እምበር ኣጋጣሚ የደንዝዙኻ እዮም። ሓደ ዓርከይ ከምኡ ሰልኮ፣ እቲ እንታይ ደኣ ሒዝካ እቲ ወርቂ የደንዝዙኻ፣ ልክዕ ሽዑ እንታይ ከም ትገብር ስኻ ኣይትፈልጥን ኢኻ። ከምዚ ናይ ባዕሊ ኢትዮጵያ ምጀሎ። እዋ። ከም ናይ ባዕሊ ኢትዮጵያ ምጀሎ ትድንዝዝ፣ ድሓር ሽዑ እስኻ ኣብ ባንክ ከስሉ ብምሉእ ገንዘብካ ተውፅኦ። ናብቲ ባንክ ክትከይድ ከለኻ ጥዑይ ኮንካ ኢኻ ትኸይድ። እታ ገንዘብ ግና ልክዕ ንዖም ትቦም፣ ድሓር ኢኻ ሃለዋትካ ትፈልጥ። ኩሉ ገንዘብካ ምስ ሃብካዮም ገለ፣ ድሕሪ 15 ደቂቃ፣ 10 ደቂቃ ሃለዋትካ ስኻ ትፈልጥ፣ መን ምዃንካ ማለት እዩ። እዋ። ሕጂ ሓደ ሓውና እውን ከምኡ ገይሮም እውን ገይሮም እዮም። ካብ ላይን ኦፍ ክሬዲት ድዮም ዋላ ካብ ደቢት ገለ ብዙሕ፣ ብዙሕ ገንዘብ ወሲዶምሉ። እዋ፣ ብፍላይ ናይ ደቢት ቀጥታ፣ መብዛሕትኡ ሰብ 1000 ክሳዕ፣ ገለገለ ሰብ፣ መብዛሕትኡ ሰብ 1000 እዩ ዝገብሮ ሊሚት። ገለገለኹም ግን ክሳብ ሓሙሽተ ገለ ዝገበርኩሞ ትህሉ ኢኹም ወይ ትፈልጡ። ሕጂ ብዝተኻእለካ ንመዓልቲ 1000 ተገበርካዮ ይሓይሽ። ንከምዚ ዓይነት ሓደጋ ብጣዕሚ እዮም ሰብ እዮም ዘጸልሙቱ ዘለዉ፣ ብፍላይ ኣብ ኤድመንተን። ንስኻ እንታይ ይብል? ያ፣ ሕጂ እንታይ ይብል ኣነ መሲልካ? ይመጽእ እንታይ ደሊኻ ንካ ኣፈና ጥራይ ከተዘራርቦም ትኽእል። ኣነ ሕጂ ናብ መኪና ንዓ ምሰሉኒ፣ እንታይ እዮም እዞም ሰባት ኮይኖም ኢለ፣ ኣነ ናብ መኪና ብገራይ ከይደ ማለት እዩ። እዋ። ሕጂ ሰብ ናብ መኪናኦም ክኸዶም የብሎም። እቲ ንብረት ዝህብዎ ዝኾነ ወርቂ ይኹን እንታይ ዝበሃልካ ክሕዞ የብሉን ሰብ። እዋ። ብዝተኻእለ መጠን ክሕዞ የብሉን። ኣዋጣሪ ሕቶኻ ክሓቶም ኣለዎም። ፕሌት ናምበርካ ካብ ኩልኻ ክሕዝ ኣለዎ ይብል ኣነ ማለት እዩ። እወ። ምኽንያቱ ብብዝሒ እዮም ኣብዚ ከባቢና ዝዞሩ ዘለዉ። እወ፣ ኣብዚ ፕሌት ናምበር ተሒዙ ናብ ፖሊስ ከይዱ ሪፖርት ትገብር። እወ። ብዕለት ክንዚ ከምዚ የጋጥም ኣሎ እሞ ኤድመንተን እዞም ሰባት እዚኦም ተኸታተልዎም እንተ ኢሎሞም ዋላ ሓንቲ ክገብሩ ኣይክእሉን እዮም እየ ዝብል። ብጣዕሚ ጽቡቕ። እወ፣ እዚ እስኻ፣ እ? እንታይ ኢልካኒ? መብዛሕትኡ ዘጋጥም ዘሎ ኣብዚ በዓል ዳውንታውን ዘሎ፣ እወ። ኣብዚ እንዳ ቲሞርቶን፣ ኣብዚ መግብታት ገለ ዝግበረሉ ሰብ መብዛሕትኡ ዝእከበሉ፣ እወ። እንዳ ቲሞርቶን ዘሎ፣ ኣብዚ ናይ በዓል ጃስፐር ኣቪኒ ዘሎ፣ እንዳ ሻሂታት ኣብኡ እዩ ዘጋጥም ዘሎ መብዛሕትኡ። እወ። ገሊኦም ከኣ ንሓበሻ እዮም ከምኡ ዝገብሩ ዘለዉ፣ ታርጌት። መብዛሕትኡስ ንሓበሻ እዮም ታርጌት ዝገብሩ ዘለዉ። ኣነ እውን፣ እወ። ይነግሩኻን እዮም። ሱቕ እዮም ዝብሉ። በዚ፣ እዚ ጋጢሞም ከሎ ሱቕ ብልዎ፣ እንታይ እሞ ከምዚ ዓቢ ነገር ኣይርእይዎን። እዎ፣ ከም ዘሎ ኣጋጢሙ ኢሎም ሲ ሱቕ እዮም ዝብሉ። ኣነ እዚኣ ምስ ኣጋጠመት ንጋ ልክዕ ንዓኻ ዘኪረካ ማለት እዩ። ሚድያ ስለ ዘለካ ስኻ። እወ። ገለ ሕጂ ሚድያ ስለ ዘለዎ ባዕሉ እሱ ይጎዳ ኢለ ዳሕራይ ሸቐልቲ ናባኻ ደዊለልካ ማለት እዩ። ድሕሪ ማለት ድሕሪ ፍርቂ ሰዓት ድየ፣ ድሕሪ 35 ደቂቕ ናባኻ ደዊለ። ስራሕ ስለ ዝነበርኩ ኣጋጣሚ ጠዓመኒ። እወ። እዚኣ ዴኖስ ዘትገብራ ጽቡቕ ነይሩ ኢለ ናባኻ ደዊለ ማለት እዩ። እቶም ካልእ ኣሕዋትና ከምኡ ከየጋጥሞም ማለት እዩ። ብጣዕሚ ጽቡቕ። እወ፣ እዚ ብፍላይ ኣነ ሰሚዐ ኣለኹ እዛ ዕላል፣ ግን እንታይ ኢለ፣ ዋ፣ ከምዚ ሓደ ክልተ ሕልፍ ሕልፍ ኢልካ መሲሉኒ። ለከ ግን ተሓተትካስ ደይተረኽበ ጥራይ እዩ ተሪፉ እምበር፣ ዳርጋ ኩሉ ሰብሲ በጺሑኒ፣ ኣነ ዋላ፣ ኣነ ዋላ፣ ኣነ፣ ዋ፣ እንታይ ደኣ ትዛረቡሉ? እንድዒ? ዋ፣ ኣብቲ ሜድያ ሲ ዋላ ኣብ ቲክቶክ ሲ ሓደ ሰብ ኣይተዛረበሉን። ከምዚ ንሰብ ገንዘብ ሓግዘና ይብልዎ እሞ የእሚኖም ክንደይ እኮ እዮም ተበሊዖም። ኣነ ዝፈልጦም ኣለዉ ተበሊዑ። ግን ዝተበሉ ኣለዉ። እወ፣ ግን ከምዚ ሓደ ክልተ መሲሉኒ። ዋ፣ ከምዚ ስእልካ ደሓር ብዕላል ዕላል ተሰማዕካስ፣ ዋ፣ እንታይ ደኣ እዩ ኩሉ ሰብሲ እታ መኪንኦም ማይ ትመስል ይብሉኻ፣ ሓዳሽ። እወ፣ ሓዳሽ እታ መኪና። በቃ እቲ ሰብ ከዓ ኣብዛ ከባቢና እዮም፣ ኣብዛ ከተማ ኤድመንተን፣ ኣብዚ ኣብ ካልጋሪ እውን ሓደ ሰሚዐ ኣለኹ። እቲ ዳውንታውን፣ እታ ከተማ እዮም ዝዞሩ ከምዚኣ። ሕጂ ፈልዮም እዮም እሶም ዝገብሩ። ከምዚ ኤርትራዊ ብፍላይ እንተ ደኣ ኮንካ፣ ኤርትራዊ እንተ ደኣ ኮንካ ወይ ካብ፣ ብሓፈሻ ካብ ኤርትራ ገለ ገለ ካብ በዓል ከምዚ ሕብርና ናሕና ጸለምቲ ገለ ዝኾንና መብዛሕትኡ ንሰብ ከምኡ እዮም ዝገብሩ ዘለዉ። ወለከ እንዶ ኣነ ኩሎም ዝሰማዕኩም ሓበሻ እዮም። ካብ ሓበሻ እየ ሰሚዐ ኣነ። ኣበይ ኢኻ ገለ ኢሎም ምስ፣ ኣበይ ዓድኻ ኢሎም ምስ ኤርትራ ኢሎም። ኦ፣ ኤርትራ። ተሓጒሶም ማለት እዩ። ኢደን ገለን ከይተረፈ ስዒሞም ንዋ። እዞም ተዋዳእቲ እዮም ክኺኖም ገለ ኢላ ንዓ ሰንቢዳ። እዋ። ከምዚ እውን ኣጋጥሞ ኣሎ ማለት እዩ። መብዛሕትኡ ኣብ ኤርትራዊ እዩ ዝግበር ዘሎ። በርተ ኣበይ ዓዳ ምሰሉ ኤርትራ ምሰሉ ከምዚ ዳርጋ ክነጥሩ እዮም ዘለዎም ተሓጒሶም። እዋ። ሕጂ ከምዚ እዩ ዘጋጥም ዘሎ ማለት እዩ። ብጣዕሚ፣ ብጣዕሚ ኣገዳሲ ሓበሬታ እዩ ኣስሜ ሓወይ። በቃ፣ የቐንየልና። እዚ መልእኽቲ እዚ ናብ ህዝቢ ክሕልፎ እየ። ዝኾነ ሓድሽ ነገር ተሎ ክንደዋወል በቃ ዝዓርከይ። ሰሰናዩ። እሺ፣ ብሩኽ ሓወይ። እሺ፣ ዝዓርከይ፣ በቃ። ቻው፣ ብሩኽ ለይቲ። ሕራይ ክቡራት ተኸታተልቲ፣ ከምዚ ዝሰማዕኩሞ ኣብ ኤድመንተን ካልጋሪ ዘለኹም ሰባት፣ እዞም ሰባት እዚኦም SUV መኪና ሒዞም መፂኦም ኣብ ከባቢ ዳውንታውን ገለ ከባቢ ማለት እዩ መፂኦም፣ እዚ እንዳ ሻሂ፣ ቲም ሆርተናት፣ እዚ ስታርባክስ ኣብ ከባቢኦም ዝዞሩ መኪኖም ሒዞም ይዞሩ እሞ እዛ ፃዕዳ መኪና፣ እዛ ማይ ትመስል መኪና፣ ሓዳሽ መኪና እያ። ፊኒስትራ ክፍት ኣቢሎም፣ ሄይ ንዓ ብሉኻ እሞ፣ ሕጂ መብዛሕትኡ ሰብ ዝግርሀ ዘሎ ከመይ እዩ? ዳይሬክሽን ድሓቶም መስሎም። ዳይሬክሽን ኣብ ካናዳስ ትፈልጡ ኢኹም። ክኸይደ ናብዚ ቦታ እሞ ሓብርኒ ትብል ኢኻ። ኩላትና ከምኡ ኢልና ሓሊፍናዮ። እዚ ሰብ ብገርሁ ዳይሬክሽን ድሕተ ደሎ መሲልዎ እንታይ እዩ፣ እንታይ ክሕግዝ ዋት ምስ በሎም፣ ኣነ ካብ ቶሮንቶ እየ መፅአ፣ ንገሊኦም ቶሮንቶ ብልዎም፣ ካብ ዝሰማዕኮ ንገሊኦም ዱባይ ይብልዎም። ኣብ ዱባይ መፅአ 48 ኣወርስ ገይረ ቁሩብ ተሸጊረ ናይ ጋዝ የደሊ፣ ናይ ጋዝ መእተዊ የደሊ፣ ግን ዋላ እዚ ክበካ ወርቀይ ዶ፣ እንካ እዚ ኢሎም፣ ከም ገለ ኢልካ ብጌጋ እቲ ናቶም ንብረት ተሒዝካዮ ወይ እቲ ካቲሞም ድዩ እቲ ገለ፣ ኣብ ድሕሪት ከዓ እታ ሰበይቲ ኣላ ምስ ወዳ ማለት፣ ምስ ቆልዓ ማለት እዩ። ብጣዕሚ ሼዲ ዝኾነ ስራሕ እዮም ዝሰርሑ ዘለዉ። እቲ ንብረት እንተ ደኣ ሒዝካዮ ኣሚንካዮም ብኡ ኢኻ ትድንዝዝ። ገለ ናይ ሰይጣናዊ ስራሕ ከም ዘለዎ እያ ንጥርጥር። ስለዚ ህዝቢ ኤድመንተን፣ ህዝቢ ካናዳ ብሓፈሻ ኣበይ የጋጥሞ ኣሎ ብልክዕ፣ ኣብ ኤድመንተን ከም ዘጋጥመ ርግፀኛ እየ፣ ኣብ ካልጋሪ ከም ዘጋጥመ ርግፀኛ እየ፣ ኣብ ካልእ ካልእ ከተማታት እውን እጋጥም ከም ዘሎ ፍሉጥ እዩ፣ ድሕሪ ኣብ ዝጋጥም ኣሎ። ስለዚ ንኽንጥንቀቕ፣ ገለገለ ሰባት ደይስተውዓልኩሞ ደይፈተሽኩሞ ተለኹም ኣደንዝዮም ደቡልካ በቃ። ባንክኹም ሊሚት ግበርሉ። ገለገለ ሰብ ኣሎ 5፣ 6 ክሳብ 10,000 ንመዓልቲ ክውፅእ ድኽእል። ሊሚት ግበርሉ። ማለት እዚ ነገር እዚ ክሳዕ ዝፍታሕ ማለት እዩ። ብሓንሳብ ክዕንውኹም እቲ ባንክ ኣካውንትኹም። ብሓፈሻ ንጠንቀቕ ኣካይዳና። ዝኾነ ሰብ ፀዊዕኩም ከምዚ ሓግዘኒ ገለ ብተፈጥሮ ኤርትራዊ፣ እንታይ ፀገምካ እንታይ ክሕግዘካ በሃላይ እዩ። ኣብዚ ግን ንጠንቀቕ። ከምዚ ዝሰማዕኩሞ እዩ። እዚ ቀረባ ዓርከይ ኮይኑ እዩ ደዊሉ ቤን፣ ንዓይ ምስ ኣጋጠመኒ ኣሚነ ብለን ዘሎ እምበር ቅድሚኡ ሲ ብካልኦት ሰባት ሰሚዐ ኣለኹ። ኣነ ሰለስተ ግዜ ሰሚዐ ኣለኹ። ግን ዋ፣ እንታይ ደኣ ዝብል ነይረ? እዚኦም ቀረባና ከምዚ ዘጋጠሞም ሲ ንመዓልቲ ክንደይ ሰብ እንቁት ኣለዉ። ዋ፣ ሕጂ እዚ ክዝረበሉ ዝግባእ ጉዳይ እዩ። ስለዚ ኩላትኩም ብሓፈሻ ክትጥንቀቑ ፃውዒት ኣቕርብ ኣለኹ። ሰባት እውን ከምኡ ገብር እዩ። ኣብዚ ኤድመንተን ገለ የዕሩኽተይ ገለ ሓደ ነጊሩኒ ነይሩ። ኣብቲ ሞተር ረኺብና ንዓና እውን ከምኡ ጌርና ነይሩ ኢሉኒ። ናብ ሓደ ሰብ መፂኡ ከምዚ ነቲ ሰጊረ ገለ ምሰለኒ ኢልዎ። ነቲ ምስኡ ዝነበረ ሰብ ከምሰሎ፣ እቲ ዓርከይ እንታይ ኢልዎ? ኣነ ንዓኻ ፈልጠካ ኢሉ ንፖሊስ ክሕብር እየ፣ ታርጋ ክስእሎ ምስ በልክዎ፣ ደጉዩ ከይዱ ኢሉኒ። ፃዕዳ ኢሉኒ። እቲ ሰብ ገለ ከተገለጽ ከለኻ ልክዕ ንሱ ኮይኑ ጸኒሑ ማለት እዩ። እዋ። ሕጂ እውን ከምዚ ዝገብር ኣሎ ገለ ኢልዮስ፣ እወ ተጠንቀቀሉ፣ ከምዚ ጀሚሮም ኣለዉ ኢሉኒ ማለት እዩ። ንዓይ ካብ ብርክት ካለ መዓልቲ ኣጋጢሙኒ ማለት እዩ። ሕጂ ቅድሚ ቁሩብ መዓልታት ኣብ ካናዳ ብሓፈሻ ዝካየድ ዘሎ ኣነ ዝሰማዕክዎ ማለት እዩ። እዞም ክልተ የዕራብ ሰብኣይን ሰበይትን ድዮም ኣዕሩኽ ድዮም ብልክዕ ኣይፈለጥኩን። እንተኾነ ንሰብ የታልሉ ከም ዘለውን ስካም ይገብሩ ከም ዘለውን ንእሽተይ ቪድዮ ዘርጊሐ ነይረ። ሓበሬታ መጠንቀቕታ ንኣፍልጦ ክኸውን ኢለ ማለት እዩ። ሎሚ እታ ቪድዮ ካብ ሰርሓ ከባቢ ኣርባዕተ መዓልቲ ገይራ ኣላ። ኣብ ውሽጢ እዚ ኣርባዕተ መዓልቲ ግን ብዙሓት ሰባት ካብ ኤድመንተን፣ ካልጋሪ፣ ኬችነር፣ ካብዘን ከተማታት እዚአን ብዝሒ ሰባት ደዊልኩም ሓይትኩምኒ፣ ከም ዘጋጠመኩም ነጊርኩምኒ። ከምኡ እውን እቲ ናትኩም ኮመንትን ርእይቶታትን ብብዝሒ ኣንቢበዮ። ዳርጋ 99% ከዓ ኣብዚ ከም ዘጋጠመኩምን ወይ ዘጋጠሞ ከም ትፈልጡን ስቲል ኣጋጥም ከም ዘሎን ሓበሬታ ሂብኩምኒ። ስለዚ ናይ ሎም መዓልቲ ኣርእስትና እዚ ጉዳይ እዚ እንታይ ክንገብር ንኽእል ወይ እዞም ሰባት እዚኦም እንታይ ዕላማ እዩ ዘለዎም፣ ገለገለ ከዓ ዝሃብኩምኒ ሓድሽ ሓበሬታ ማለት ዘይነፀረልና ነይሩ። ኣነ ክገልፆ ከለኹ ጌጋታት ነይሩኒ ኣብቲ መጀመርታ ኣብ ከለኹ ይቕሬታ ክሓትት፣ ካብቲ ሶም ድሃብዎ ኣነ ዝተባህለኒ እየ ነጊረ። ሕጂ ብልክዕ ኣብቲ ቦታ ስለ ዘይነበርኩ ከዓ 100% እቲ ንፁር ዘጋጠመ ኣይገለፅክዎን። መጀመርታ ይቕሬታ ማለት እዩ። ብዙሓት ሰባት በዚ ነቐፌታ ስለ ዝሃብኩምኒ ኣይተጋገኹምን። ኣነ እቲ ጌገኛ፣ ምክንያቱ ኣይነበርኩን። በታ ዝመፀትኒ ብልክዕ ክሕልፋ ክብል እየ ከዓ ዳስዋይ ብዙሕ ኤዲት ኣይገበርክዎን እቲ ቪድዮ፣ ብኸምኡ እየ ጌጋ ገይረ። እንተኾነ ግን 99% ኣብ ኤድመንተን ዘለኹም፣ ኣብ ካልጋሪ፣ ገለገለኹም እውን ኣብ ቶሮንቶ፣ ኣብ ኬሽነር ከዓ እዚ ጉዳይ እዚ ከም ዘጋጠመኩምን እዞም ሰባት እዚኦም ከዓ ኮነ ኢሎም ስርሐ ኢሎም ዝርከቡሉ ቦታ ኣበይ ኣበይ ምዃኑ ክንዛረብ ኢና። ቀዳመይቲ እዞም ሰባት እዚኦም እታ ዝጥቀሙላ መኪና ሓዳሽ መኪና ምዃና ጥራይ ንፈልጥ እምበር፣ ገሊኹም ጻዕዳ መኪና ርኢኹም፣ ገሊኹም ኒሳን ኢልኩምኒ፣ ኒሳን ሮግ ማለት እዩ። ገሊኹም ሃያንዳይ ኢልኩምኒ፣ ሓደሽቲ ሃያንዳይ ከምዚ 2020 ገለ ማለት እዩ፣ ጻዕዳ ሕብራ። ላይሰንስ ፕሌት ግን መብዛሕትኹም ወላ ሓንቲ ይረኣኹምን፣ ማለት ኣይተጸበኹሞን። መብዛሕትኹም ሰባት ግን ሓዳሽ መኪና ምዃና ኢኹም ገሊጽኩምለይ። ገለገለ ካብቲ ዝተረዳእክዎ ከዓ እንታይ እዩ፣ ናይ ክራይ መኪና ክትከውን ከም ትኽእል ኢኹም ተዛሪብኩም። ብልክዕ እዚኣ ክንብል ኣይንኽእልና፣ እንተኾነ ግን ሓዳሽ መኪና ገይሮም መፁ ከም ዘለዉ 100% ርግፀኛ እየ። እዚኣ እታ ክንፈልጣ ዘለና ማለት እዩ። ካልኣይ ኣበይ ኣበይ ቦታ እዮም ብልክዕ ዝርከቡ ዘለዉ ዝብል ሕቶ፣ ምክንያቱ ክንገልፆ ከለና ኣብ ዝሓለፈ ማለት እዩ ኣብዚ ኦሊቨር ስኩዌር ገለ ኢልና። ሕጂ ኦሊቨር ስኩዌር እንትርፎ ኣብ ኤድመንተን ሃለካ ኣብ ካልእ ኣሎ ማለት ኣይኮነን፣ ግን ኣብ ሙሉእ ካናዳ ዘሎ ሓደ ነገር ኣሎ ተዛማዲ ማለት እዩ። እሱ ከዓ እንታይ እዩ? ሪል ካናዲያን ሱፐርስቶር፣ ዎልማርት፣ ጥቓ ባንክታት ወይ እዚ ኖርማል ዎክ ዝግበሮ በዓል ጥቓ ኮስኮ ዘሎ፣ ብሓፂሩ ሬስቶራንትታት፣ ከምዚ ሬስቶራንት ምልእ ዝበሎ ቦታ ወይ ባንክታት፣ ሞል፣ እዚ ሓበሻ ዝንቀሳቐሰሉ ቦታ ምሳሌ ዎክ እናገበርካ እዮም በዝሒ ዝረኸቡኻ። ወይ ካብታ ሱፐርስቶር ውፅእ ክትብል ከለኻ ሄይ ኢሎም እዮም ዝፅውዑኻ፣ ባዕሎም እዮም ዝሓቱኻ። ሕጂ ብልምድኹም እቲ ፀገም ኮይኑ ዘሎ እንታይ እዩ? ንኩሉ ኖኖ ክትብሉ ትኽእሉ ኢኹም ማለት ሲ ንዓዩ ንፀውዓካ ወይ እንተዛረበካስ ኢግኖር ትገብሮ ማለት ኣይኮነን። ዓረብ ምዃኑ ፈሊጥኩም ኣለኹም። መብዛሕትኦም ሓበሻ ከዓ ኣብዚ ዘለኹም ናይ ሱዳን ብዝሒ ኣለዎ ኣብዚ ዓዲ። ሶ ዓረብ ትዛረቡ ኢኹም፣ ሜይቢ ኮሚኒኬት ትገብሩ ስለ ዝኾንኩም። ዝኾነ ግን ሓግዘኒ ገንዘብ ኢልኩም ንርእሱ ናብራ ተይሩ ከሎ ለጋሳት ኮንኩም ኢኹም እምበር ኣብ ሰዓት እዚ ዝወሃብ ገንዘብ የለን። I don't know፣ ኣነ ይርድኣንን እዩ፣ ግን ለጋሳት ስለ ዝኾንኩም ኢኹም። ስለዚ ኣይትለግሱ። ቤሲክሊ እሱ እየ ክብል ዝኽእል። ካልኣይ ከዓ ገለገለ ዝሃብኩሞ ርእይቶ ነይሩ ከዓ እሱ እንታይ እዩ? ንምንታይ ናብ ፖሊስ ዘይድውሉ ዝበልኩም ሰባት ነይርኩም። ንምንታይ ፖሊስ ዘይድውሉ፣ ቀጥታ ፖሊስ ዘይትነግሩ ዝበልኩም ሰባት ኣለኹም። እዚኣ ከምዚ ኣብ ኲናት ዘይወዓለ ለባም ትበሃል ምሻላ፣ ከምዚ ናብ ኲናት ዘይወዓለ በሊሕ ባ እዚኣ ከምኣ እያ። ማለት ሲ ኣብታ ህሞሙት እንተ ደኣ ሃሊኻ፣ ኣብታ ኩነታት እንተ ደኣ ሃሊኻ፣ እዚ ጉዳይ እዚ ክገጥመካ ከሎ ሎጂካሊ ብርእስኻ ክትሓስብ ከለኻ ይገጥመኒ ትብል ኒኻ። ከምዚ ነጠባ እዩ ወደቓ ሃንደበት እዩ። ኣይተጸበኻዮን። ንስኻ ሰናይ መዓልቲ ውዕለኒ ኢልካ ኢኻ ትወፍር፣ ሃንደበት ይመጸካ። ከምዚ ባህርያት ናይዚ ዓዲ ከምኡ ስለ ዘይኮነ ማለት እዩ። ከምኡ ይጸንሓና። ስቲል ከምኡ እውን ኣይንከይድን ኢና ንሕና፣ በይንና ከምኡ ንገብር ኢና። እንተኾነ ግን ተሸጊረ ገንዘብ ሃበኒ ክብሉኹም ከለዉ ዓረብ ምዃኖም ኣረጋግጽና ኢና። ኦልሬዲ ዓረብ እዮም። ግን ተሸጊረ ሓግዘኒ እናበሉ እዮም ሰብ ዝገብሩ ዘለዉ፣ ምንጥሩ ዘለዉ። ገለገለ ኣብዚ ዘንበብክዎ ኮመንት ማለት እዩ፣ እንታይ ኢሉ ሓደ ሓውና ማለት እዩ፣ ክቡራት ኣሕዋተይ፣ እዚ ወዲ ረኺብኒ ነይሩ ክልተ ግዜ ኣብ ኤድመንተን ኣብ ሱፐርስቶር። ዓረብ እዩ፣ ምስ ሰበይቱን ምስ ደቁን። ንዓይ እንታይ ኢሉኒ መስለካ? ካብ ቶሮንቶ እየ መፅየ፣ ኦሪጂናል ዓደይ ከዓ ቱርኪ እዩ ኢሉኒ እብለና ኣሎ። ሕጂ ሰብ እዚ ቱርኪ እየ ይብል፣ ካብ ሌባኖን ክብል እውን ሰሚዐ ኣለኹ ኣነ ካብ ዝመፀኒ ሓበሬታ ማለት እዩ። እንተኾነ ማለት ክልተ ክልተ የተራኽቦን። ካልኣይ ከዓ ሕጂ እቲ ሰብ ዝዛረበሉ ዘሎ መብዛሕትኡ ሰብ ከምቲ ድመስለኒ ስራሕ ይውዕል፣ ካብ ስራሕ ንገዝኡ እቲ ዝራኸበላ መዓልቲ ሓንቲ ኣብ ሰሙን ከም ስታት ከጋጥሞ ከሎ ከዓ ኣይዛረበሉን። ብተፈጥሮና ሓበሻ ኣነ ካባይ ብጀሚርካ ማለት እዩ እንትርፎ ንኣዝዩ ቀረባና ሰብ ኣይንዛረበሉና። ዝኾነ ከጋጥመና ከሎ ሕማቕ ውሕጥና ነብላ። ዋ ሰብ ክስሕቀኒ፣ ዋ መፃወቲ ክኸውን፣ ዋ እዚኦም ደኣ እሞ መላገፂ ክኾኑኒ። That's why ልዕሊ 100ን ገለን ሰባት ኣብዚ ኣነ ከዓ ተረኺበ፣ ኣነ ከዓ ተረኺበ ትብሉ ዘለኹም። መጀመርታ ይቕሬታ ይሓትት ኣነ ማለት ሶሪ ይብለኩም ዘጋጠመኩም፣ I'm so sorry ዝንዓኹም ዘጋጠመ ግን ካብ ስቕ ዝመፀ እዩ። ስቕ ስለ ዝበልና እዩ ማለት ኣብ ኤድመንተን ኤሪ ኤድመንተን ዝበሃል ኣሎ፣ ኣብቲ ኤሪ ካልጋሪ ዝበሃል ኣሎ፣ ቶሮንቶ ማለት ሼር ንግበሮ። ካልእ ትረፍ ናተይ ቴሌፎን ኣለኩም ኣብ ኤሪ ኤድመንተን ወይ ናተይ ፌስቡክ ኣለኩም ወይ ኢንስታግራም ኣሎ፣ ቴክስት ግበሩለይ። ከምዚ ዓይነት ዝኾነ ሎቕመፅመፅ ከጋጥም ከሎ ቴክስት ግበሩለይ ነውፅኦ እሞ እቲ ህዝቢ ይፈልጥ። ካልእ ሰብ ከዓ ይብላዕን። ምክንያቱ ኣብዚ ዘይተረኽበ ሰብ የለን። እንታይ ኢሉና ሓደ ተኪኤ ሽሙ፣ እዚ ወዲ እዚ ኣብ ኤድመንተን ጥራይ ኣይኮነ ዝነብር ዘሎ። እዚ ሰብ እዚ ኣብ ዊኒፔግ፣ ረጃይና፣ ካልጋሪ ኣብ ሰለስተ ቦታ ረኺበዮ ኣለኹ። The same guy፣ ሓደ እዩ እቲ ወዲ ማለት እዩ። The same guy ኣንስቲ ሒዙ እዩ ዝኸይድ፣ ካብ ቶሮንቶ መፂአ እዩ ከዓ ዝብል ሓደ ሰብ እዩ ይብለና ኣሎ። ስለዚ ሓደ ሰብ ምዃኑ ፈሊጥና ኣለና። One thing ፖሊስ ዘይትሕብር ዝበልኩም ሰባት ኣለኹም ንዓይ። ላይሰንስ ፕሌት ኣይሓዝና። ናምበር 2 ፕሩፍ ኣለኩም ክስሽኹም ከተቕርቡ ባቲ ጭብጢ ክህልወካ ኣሎ። ብኣካል ዝረኸቦ ሰብ ከ የለን። ላይክ ብኣካል ከምዚ ድሓዞ ድሰኣሎ ገለ የለን። እቲ ከም ዝገለፅኩም ዓረብ ምዃኑ ኣሎ፣ ግን ጭብጢ የድልየና፣ ፕሩፍ የድልየካ ዝኾነ ዓይነት ኬስ ክትፈጥር ትኾንካ። ሶ ፕሩፍ ዝሓዝና የለን። ኔክስት ታይም ዝኾነ ተጋጢምኩም ግን ላይሰንስ ፕሌት ሕዙ ካሊእ ይትረፍ። ምክንያቱ ሽዑ ዝኾነ ኬስ ክንፈጥር ንኽእል ከም ዝጋጢሙና እሞ ኢልና እንተ ደኣ ሳብስታንስ እኹል ዝኾነ መሰኻኽር ኣለዉ ነዚ ጉዳይ ዘጋጠመኩም። ፈልጥ የርዳእኒ እዩ። መብዛሕትኦም ሓበሻ ኣይክትወፁን ኢኹም፣ ኣይክትዛረቡሉን ኢኹም እዚ። ምክንያቱ ከምዚ ታቡ እዩ ናትና። ሓደ ሰብ ወፂኡ ከምዚ ሕማቕ ኣጋጢሙ እንተኢልካ፣ እዋ፣ መስሓቕ ትጥቀሙሉ ኮንኩም። እስና እዚ ፋኒ ኣይኮነን። ማለት ሰብ ገሊኣ ክሳብ 20፣ 30፣ 50 ትብልዕት ኣላ፣ ገሊኣ ክሳብ 200፣ 300፣ 500 ትበፅሕት ኣላ። 5 ዶላር ዳርጋ ፍርቂ ፔቸክ ማለት እዩ። ፍርቂ ደሞ፣ like፣ really ፌር ኣይኮነን። ኮምፕሊትሊ ተሸጊረ እንድበለካ ኢልካ ክትሕግዞ፣ ካልኣይ ፌክ ወርቂ፣ መብዛሕትኩም ወርቂ ድሃበኩም ኣሎ። ኮምፕሊትሊ ፌክ እዩ እቲ ወርቂ። በምንም ተኣምር ጥዑይ ወርቂ ኣይኮነን። It's fake። ገለገለኹም ነጊርኩምኒ ከም ስርዓት፣ ግን ኣነ ዝንዝን ክብል ኣይደልን እየ፣ መሽሙ ገለ ክብል ኣይደልን እየ። ግን ብሓፈሻ ፌክ እዩ እቲ ወርቂ። ስለዚ ብሕጂ ንዘጋጠመ ኣይኮናን ክንብል ኣይኮንና መፂና፣ ግን ብሕጂ ንክገጥም ዝኽእል ወይ ክኸውን ዝኽእል ንምግታእ ዝዓለመ እዩ ዝናትና ዝርርብ ማለት እዩ። ብጣዕሚ እየ ደመስግነኩም ኣብዚ ኮመንት ዝሃብኩም፣ ርእይቶኹም ዝሃብኩም፣ ማለት ድምፅኹም ዘካፈልኩም። በዚ ጌርና ጥራይ ኢና ንክመፅእ ዝኽእል ስታይ ክንገብሮ ንኽእል፣ ማለት ሓበሬታ ከነምፅእ ንኽእል። ኣብ ኤሪ ኤድመንተን ብዙሕ ንጥፈት ከም ዘሎ ፈልጥ። ካብ ጋልጋሪ እውን ተደዊሉኒ እዩ። ብዝኾነ እዛ ናተይ ዩቱብ ቻነል ኣብ ካናዳ ንዘሎ ነገራት ኣነ ዝኾነ ከምፅእ እየ ክፅዕር ማለት እዩ። ስለዚ ነታ ቪድዮ ዳርጋ 16,000 ሰባት ሪኢኹም ኣለኹም፣ ግን ብዙሕ ሰብስክራይብ ኣይገበርኩምን። ኣብኡ ከለኹ ክሓተኩም ማለት እዩ ብትሕትና ሰብስክራይብ ግበሩ እሞ ዝኾነ ኢንፎርሜሽን ክመፅእ ከሎ ብቕልጡፍ ክትርእይዎ ማለት እዩ። ገለገለ ሪኢኹም ጥራይ ትሓልፉ ኮንኩም ኣኸለኹም ሰብስክራይብ ግበሩ። ብዝኾነ ካልኣይቲ ርእይቶ ዝመፀትኒ ኣላ፣ ንዓ እተን ርእይቶታት ከንብበልኩም። ሓደ ሓውና እውን እንታይ ኢሉ ነይሩ? ትኽክል ኣለኻ፣ ሓቂ እዩ። ኣብ ፎርት ማክሙሪ እውን ከምዚ ኣጋጢሙኒ ነይሩ ሓደ እዋን ይብል ኣሎ። ስለዚ ዋላ ኣብ ፎርት ማክሙሪ እውን ኣሎ ማለት ሜይቢ ካልኦት ሰባት እውን ይኾኑ እቲ ሴም ኣይዲያ ዝጥቀሙሉ፣ ሜይቢ እቶም ኣዕራብ ይጥቀሙ ይኾኑ። እዚ ናተይ ሓሳብ እዩ፣ ኣስተያየት ውሰድዎ። ግን ናተይ ኢሎም ስርሒ ኢሎም ድሓዝዎ እዮም ድመስሉ ነዚ ጉዳይ እዚ። ሓደ ሓውና እውን እንታይ ኢሉና፣ ኣብ ሃንስ ሽሙ ማለት እዩ፣ ኣብ ካልጋሪ ኣጋጢሙኒ ነይሩ። ኣብ ኣፍ ደገ ናይ ዎልማርት ናይ ማልብሮ ዝበሃል ሞል፣ ኣምላኽ ግን እቲ ወርቂ ኣይተቐበልክዎን፣ ክብሪ ንጎይታ ይኹን። ከም ዝበልኩኹም እዩ። እታ ዝጥቀሙላ እንታይ እያ? ታህዲድ እያ። እዚ ወርቂ ክትሸጦ ትኽእል ኢኻ ገለ እናበሉ እዮም ዝዛረቡ። ገንዘብ ዝወሰደልኩም እንተሎ ፕሊስ ሼር ግበርዎ እቲ ናትኩም ሂስትሪ ወይ ስቶሪ ሰብ ክመሃረሉ መታን። ኣነ ብልክዕ እፅበ ኣለኹ ዝኾነ ሰባት ደው ኢልኩም ክትነግሩኒ ሞር ማለት እዩ። ብዙሓት ሰባት ተዛሪብኩም ኢኹም ኦልሬዲ። ኣይሕሱን እየ። ብዙሓት ሰባት ድምፅኹም ሂብኩም ኢኹም፣ ተዛሪብኩም ኢኹም፣ ዝምስገን ዝኾነ ሓበሬታ ሂብኩምን ኢኹም። ስለዚ ኦልሬዲ እኹል ዝኾነ ሓበሬታ ኣለና። እንተኾነ ግን ካልእ ፅፁይ ዝኾነ ፒክቸር ዝሰኣልኩሞ ድዩ? ላይሰንስ ፕሌት ተሎ ግን ሞር ንፁር ምኾነ ኣለና። ብዝኾነ ክንጥንቀቀሉ ዘለና ጉዳይ ስለ ዝኾነ፣ እዋናዊ ጉዳይ ስለ ዝኾነ፣ ኣብ ኮስኮ እውን ይብለና ኣሎ ሓደ ሓውና። ንዓይ እውን ኣብ ኮስኮ ፓርኪንግ እንዳገበርኩ ሓንቲ ሰበይቲ ሓቲቶምኒ ተጠንቀቁ። ገለገለ ሰባት ኣሽካዕላል ትዛረቡ ነርኩም። ኢትስ ኦኬ፣ ሸለል ክንብሎ ኢና። ኣብ ራጃይና እውን ኣብ ዝሓለፈ ሰሙን ንዓይ ከምኡ ጋጢሙኒ። 100% ይሰማማዓሉ ኣለኹ። ካብ ኤስያውያን እዮም መስለኒ። ኦኬ። ኣብ ካናዳ ጥራይ ኣይኮነን፣ ሰላም ክቡር ሓወይ፣ ኣብ ኤሮጳ እውን ኣሎ። ኣነ ኣብ ሆላንድ እየ ዝቕመጥ። ላይክ ከምዚ ትብልዎ ዘለኹም ኣጋጢሙኒ እዩ። ብጣዕሚ ኣገዳሲ ሓበሬታ። ይርዳእኒ እዩ፣ ብዙሓት ሰባት ነዚ ሓበሬታ ኣመስግንኩም ኢኹም፣ ግን እዛ ቪድዮ እዚኣ ሰብስክራይብ ከይገበርኩም ኣይትሕለፉ። ስለዚ ክቡራትን ክቡራንን ኣሕዋትና፣ ኣብ ቀጻሊ ከምዚ ዓይነት ጉዳይ ኣብ ኤድመንተን ካናዳ ወይ ኣብ ካልጋሪ፣ ብሓፈሻ ኣብ ኮታ ማለት እዩ፣ ኣብ ካናዳ እንተ ደኣ ዝኾነ ኣጋጢሙ ከምዚ ዓይነት ንሕና ክንጥንቀቐሉ ዘለና፣ ኣብ ታሕቲ ቁጽሪ ቴሌፎነይ ክገድፈልኩም እየ። ብኡ ቴክስት ክትገብሩለይ ትኽእሉ ኢኹም፣ ክትድውሉለይ ትኽእሉ ኢኹም። ሕፅር ዝበለ ክምለሰኩም እየ። ኢሜይለይ ክእትወልኩም እየ ብኡ ወይ ኢንስታግራመይ ክፅሕፎ እየ። ዝኾነ ኣድ ኢልኩም ክትፅሕፉለይ ትኽእሉ ኢኹም። ሓበሬታ ክንለዋወጠሉ ኣለና። እዚ ጥራይ ዘይኮነ ካልእ እውን መደብ ከምፅእ እየ፣ ንዓና ዝጠቅም ዘበለ ማለት እዩ። ማለት እዛ ቻነል ሳላኹም ዓብያ 22,000 ሰብስክራይብ ደብፃሕኩምኒ ከመስግነኩም ይፈቱ። እቲ ሓበሬታ ከዓ ሼር ክንብል ስለ ዘለና ኮንታክት ክገድፈልኩም እየ። ኣብ ቀፃሊ ብካልእ መሃርን ኣገዳስን ነጥብታት ክሳብ ንራኸብ ዝወደሓንኩም ሰሰናዩ። ኤሪትራና፣ ኤሪትራና፣ ወላዓትና። ኤሪትራና፣ ኤሪትራየ፣ ኤሪትራና።